ኣብ ስደት ጥዒሞ ዝነብር ሰብ የለን። ኣነ ኣብ ስደት ጥዒምኒ ኮንኩን ዝነብር ዘለኹ ክነብር ስለ ዘለኒ ዝነብር ዘለኹ እቲ ምንታይሲ ካብ ሳዕሳዕኻ ተቋጻጸድ የሚሎሞ ካብ ወፀኹ እንታይ ክገብር ኣለኒ እምበር ስደት መሪር ቃንዛ እዩ። ካብቶም ልፎቶም ለፍቁሮም ወለድና ተፈላሊና ካብቲ ናይ ወለድና ማእዲ ተፈላሊና ኣብ ስደት ጥዒምና ይኮንና ንነብር ዘለና ክነብር ስለ ዘለና ንነብር ዘለና ንመዲሎ ፈጣሪ ምስድራና ተሓቋፉ ዋን ክንጸልና እዩ እምበር ኣብ ስደት ጥዑም ብላዕ ጥዑም ስተ ዝሃልዎ ሃልብካ ኣይከም ወለድኻን ጥራይ ጥዕና እምበር ስደትና ኽብቂዕ እዩ። እግዚኣብሔር እንታይ ይሰኣኖ?